ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ምስጢር ዓወታት ኤርትራ ኣብ ቅድሚ ብሽክለታን ድሕረ ባይትኡን ክንድህስስ ኢና። ኣብዚ መደብ ዘለኩም ሓሳብ ይኹን ርእይቶ ክተካፍሉ እውን ትጽቢትና እዩ። ሰናይ ምክትታል። ኤርትራ ኣብ ዝሓለፉ ሓደ ዕቑድ ኣብ ቅድም ብሽክለታ ኣዝያ ሰጒማን ብዘምጻቶ ብርክት ዝበሉ ዓወታትን ስማ ኣብ ዓለም ብተደጋጋሚ ክጽዋዕን ተሰሚዑ እዩ። እዛ ኣብ ቀርኒ ኣፍሪቃ ትርከብ ሃገር፣ ብፍላይ ኣብ ኣህጉር ኣፍሪቃ ከም ላህመት ጸብለል ዘብላ ብቕዓት ብምህናጽ ብዓብላሊ ውጽኢት ቀዳመይቲ ክትስራዕ ክኢላ ኣላ። ኤርትራ ኣብ 2007 ኣብ ሻምፒዮን ቅድም ብሽክለታ ኣፍሪቃ ክትሳተፍ ድሕሪ ምጅማራ፣ ኣብ 2010 ብመንገዲ ዳንኤል ተኽለሃይማኖት ሻምፒዮን እቲ ውድድር ብምዃን ኣብ ሓጺር ግዜ ሓድሽ ዓወት ክትረግጽ በቒዓ። ካብቲ እዋን ጀሚራ ከኣ ነዚ ኣህጉራዊ ውድድር ኣብ ተፈላለዩ ክሊ ዕድመ ብተደጋጋሚ ብምዕዋት ኣብ ኣፍሪቃ ዘይልከፍ ዓቕሚ ከም ዘለዋ ኣርእያ። እዛ ሃገር ኣብቲ ዝዓበየ ቆላሕታ ዝወሃቦ ናይ ዓበይቲ ናይ ደቂ ተባዕትዮ ውድድር፣ ምስዛ ናይ 2025 ናይ ቀረባ ዓወታ ብምድማር፣ ኣብ ዝሓለፉ ኣርባዕተ ተኸታተልቲ ዓመታት ሻምፒዮን ክትከውን እንከላ፣ ብሓፈሻ 11 ግዜ ኮብለል ብምዃን ዝበዝሐ ነዚ ክብሪ ዝበቕዐት ሃገር እያ። ኣብ ናይ ትሕቲ 23 ከምኡውን ማእከሎት ማለት ጁኒየር ተቓደምቲ እውን ብኽልቲኡ ጾታ ብርክት ዝበሉ ዓወታት ኣጽሒፋ እያ። ዓወታት እዛ ንሃገራዊት ጋንታኣ ኣግማል ቀይሕ ባሕሪ እናበለት ትጽዋዕ ሃገር፣ ኪኖዛ ብዕቑር ሃብታ ኣብ ዓለም መዳርግቲ ዘይብላ ኣህጉር ኣፍሪቃ ሓሊፉ፣ ኣብ ዓለማዊ መድረኽ፣ ብፍላይ ኣብታ ንቕድም ብሽክለታ ከም ናይ ውልቃ ስፖርት እትሓስቦ ኣህጉር ኤውሮጳ ከቃልሕ ካብ ጅምር ነዊሕ ዓመታት ኣቑጺሩ ኣሎ። ኤውሮጳዊ ዓወታትን ተጠማትነት ኤርትራውያን ተቓደምትን፣ ድሕሪ እቲ ኦሎምፒካውያን ተቓደምቲ ዳንኤል ተኽለሃይማኖትን መርሃዊ ቅዱስን ኣብ 2015 ምስ ክለቦም MTN ብምዃን ኣብቲ ዝዓበየ ናይ ቅድም ብሽክለታ መድረኽ ዝኾነ ዙር ፈረንሳ ንፋልማይ ግዜኦም ተሳቲፎም ንኤርትራውያን ተቓደምቲ በሪ ዝኸፍትሉ ዓመት እዩ ዝጅምር። ኣብቲ ውድድር ኪኖ ሱታፌ እውን ኣብ ዞባ ደቡብ ተመልሚሉ ኣብ ዞባ ማእከል ዝያዳ ዝበልሐ ዳንኤል ተኽለሃይማኖት ንናይ ዓቐብ ማልያ ፖልካ ዶት ጀርዚ ኣብ ሻድሸይቲ መድረኽ ለቢስዋ ኣብ ፖድየም ብምድያቡ ኣብ ኤርትራን ኣፍሪቃን ሓድሽ ታሪኽ ኣጽሒፎም። ናይ ፈለማ ኣፍሪቃዊ ነዛ ማልያ ዝለበሳ ክኸውን እውን በቒዑ። ኣብ ስፖርት ኤርትራ ብፍላይ ኣብ ቅድም ብሽክለታ ግሩም ስም ዘለዎ ዳንኤል ነዛ ማልያ ንኣርባዕተ መድረኻት እውን ከም ዝለበሳ ናይ ቅድሚ ሓደ ዕቑድ ታሪኽ እዩ። ዳንኤል ኣብታ ዝሰዓበት ዓመት እውን ምስ ካልእ ኤርትራዊ ተቓዳማይ ናትናኤል ብርሃነ ብምስታፍ ብተኸታታሊ ክልተ ዓመት ኣብ ዙር ፈረንሳ ተሳተፈ ቀዳማይ ኤርትራዊ ተቓዳማይ ክኸውን ክኢሉ። ናትናኤል ኣብ 2019 ደጊሙ ኣብ ዙር ፈረንሳ ምውዳሩ እውን ኣይርሳዕን። ብዘይካዚ ዳንኤል ኣብታ ዝሰዓበት ዓመት ኣብ 2016 ማለት እዩ፣ ኣብቲ ንኡስ ዙር ፈረንሳ ዝበሃል ክራይተሪዩም ዶፊነ ዕዉት ናይ ዓቐብ ማልያ ብምዃኑ ኣብ ቅድም ብሽክለታ ብሓፈሻ ኣብ ስፖርት ዘይከኣል ከም ዘየለ ብምርኣይ ንንኣሽቱ ኤርትራውያን ተቓደምቲ ሕልሞም ከይደረቱ ጠመቶም ኣብ ዓበይቲ ውድድራት ክገብሩ ከም ዘለዎም ዓቢ ኣብነት ኮይንዎም። ድሕሪ ናይ ናትናኤል ኣብ 2019 ምስታፍ ኣብ ዙር ፈረንሳ ንዝሰዓቡ ኣርባዕተ ዓመታት ኤርትራውያን ተቓደምቲ ኣብቲ ውድድር እኳ እንተዘይተወዳደሩ ኣብ ካልኦት ዝተፈላለዩ ውድድራት ግና ካብ ምስታፍ ኣይበኾሩን። ንኣብነት መርሃዊ ቅዱስ ኣብ ሓደ ካብቶም ሰለስተ ዝዓበዩ ናይ ቅድም ብሽክለታ ውድድራት ማለት ግራንድ ቱር ዝኾነ ቮልታ ስጳኛ ኣብ 2017 ክሳተፍን ኣብ ሓምሸይቲ መድረኽ ካልኣይ ደረጃን ክሕዝ ምኽኣሉ ንዕቑር ዓቕሚ ኤርትራውያን ዘንጸባርቕ እዩ። ብሓፈሻ ካብታ ኣብ 2015 ዳንኤልን መርሃውን ኣብ ዙር ፈረንሳ ኣሰሮም ዘትረፉላ ዓመት ክሳብ 2022 ኣብቶም ሰለስተ ዝዓበዩ ናይ ቅድም ብሽክለታ ውድድራት ማለት ዙር ፈረንሳ፣ ጂሮ ዲ ኢጣልያን ቮልታ ስጳኛን ዝርከብዎም ዝተፈላለዩ ውድድራት ተጻዊቶም እዮም። ኣብ መሬት ኣፍሪቃ እሞ ፍልይ ዝበለ እዩ። ኪንዮ ሱታፌ ዓወታትን ዕብላልን ኤርትራውያን ብዝግባእ ተንጸባሪቑ። ኣብ ሻምፒዮን ኣፍሪቃ ካብታ ዳንኤል ተዓወተላ ናይ 2010 ውድድር ክሳብ 2020 ኣብ ዘሎ 10 ዓመታት ኤርትራ ሸውዓተ ግዜ ሻምፒዮን ኣህጉራ ኮይና። ካብ 2006 ጀሚሩ ኤውሮጳውያን ክለባት እናዓደመ ብዕቤቱ ኣብ ኣፍሪቃ ኣብ ቅድሚት ተሰሪዑ ዝነበረ ዙር ጋቦን ማለት ላ ትሮፒካለ ኣሚሳ ቦንጎ እውን ንሸሞንተ ዓመታት ኤውሮጳውያን ብፍላይ ፈረንሳውያን ተቓደምቲ ምስ ዓብለልዎ ንዓብላልነቶም ዝበተኾ ኤርትራዊ ተቓዳማይ ነይሩ። ናትናኤል ብርሃነ። ናትናኤል ወላ እኳ ምስታ ናይ ቅድም ክለቡ ኢሮኳር እንተተሰለፈ ስም ወላዲት ሃገሩ ኣብ ምጽዋዕ ልዑል ተራ እዩ ተጻዊቱ። ክሳብ እቲ ውድድር ኣብ 2023 ዘቋርጽ ከኣ ዝተፈላለዩ ኤርትራውያን ብማልያ ሃገሮም ኮነ ንክለባቶም ወኪሎም ብርክት ዝበለ ናይ መድረኽ ዓወታትን ዝተፈላለዩ ማልያታትን ተዓዊቶም እዮም። ኣብታ ንቕድም ብሽክለታ ዝኸውን ብሉጽ ትሕተ ቅርጺ ሃኒጻ ዘላ ሩዋንዳ ዝካየድ ዘሎ ናይታ ሃገር ዙር እውን ኤርትራውያን ሕልፊ ካልኦት ተቓደምቲ ዓንዲሮምሉ እዮም እንተተባህለ ምግናን ኣይኮነን። ኣብ 2010 እቲ ውድድር 2.2 እንከሎ፣ ዳንኤል ተኽለሃይማኖት ፋልማይ ጎደና ዓወት ዘትሓዞ ጉዕዞ ኤርትራውያን ተቓደምቲ፣ ብፍላይ ኣብ 2019 ናብ 2.1 ምስ ዓበየ፣ ምስ ክለቡ ኣስታና ኮይኑ መርሃዊ ቅዱስ ተዓዊቱሉ። ክሳብ 2025 ከኣ ንኤውሮጳውያን ረቲዖም ተዓወቱ ኤርትራውያን ተቓደምቲ ጥራይ እዮም ነይሮም። ናትናኤል ተስፋጽዮን ኣብ 2020 ብማልያ ሃገራዊት ጋንታ ኤርትራ፣ ኣብ 2022 ከኣ ብናይ ቅድም ክለቡ ድሮን ሆፐር ኣንድሮኒ ጂካትሎን፣ ሄኖክ ሙሉብርሃን እውን ኣብ 2023 ምስ ናይ ቅድም ክለቡ ግሪን ፕሮጀክት ባርድያን ብምዃን ተዓዊቱን ስም ኤርትራን ኤርትራውነትን ጸብለል ኣቢሉን። ኤርትራውያን ተቓደምቲ ኣብቲ ክልተ ውድድራት ንኣፍሪቃውያን ጥራይ ኣይኮኑን ዝስዕርዎም ነይሮም። ኤውሮጳውያን ተቓደምቲ ተኻፈልቲ እቲ ውድድር ብምንባሮም፣ ኤርትራውያን ኣብ መሬት ኣህጉሮም ጸብለልታ ኤውሮጳውያን ተቓደምቲ መታን ከይረአ፣ ሓበን ኤርትራ ጥራይ ዘይኮነ፣ ሓበን ኣፍሪቃን ኣፍሪቃውያንን እውን ኮይኖም እዮም። ኣብዚ ናይ 2020ታት ሓደ ዕቑድ ድማ ድምጺ ዓወታት ኤርትራውያን ተቓደምቲ ኣብ ኤውሮጳን ኤሽያን ክጓዝም ጀሚሩ እዩ። ገለ ካብቲ ወርቱግ ዝዝከር ዓወታት ከኣ፣ ቢንያም ግርማይ ኣብ ሻምፒዮን ዓለም 2021 ኣብ ናይ ትሕቲ 23 ዓመት ካልኣይ ብምውጻእ ብሩር መዳልያ ዘምጽኦ በኹርን ዛጊት እታ እንኮን መዳልያ ኤርትራ ኣብዚ ዓለምለኻዊ ውድድር ምዃና ይዝከር። ደናጉኡ ኣብቲ ኣሽሓት ተቓደምቲ ዘፍረየ ጎደናታት ኣስመራ ዝሰሓለ፣ ጭዋዳታቱ ኣብ ዓቐበታት መንጉዳን ባጽዕን ከምኡውን ብሎኮ ከረን ዘጠንከረ ቢንያም፣ ጎደናታትን ዓቐበታትን ኤውሮጳ ፈለማ እኳ እንተሓደሶ፣ ድሒሩ ግና መሊኽዎስ ብተደጋጋሚ ብምዕዋት ኣሰሩ ክገድፈሉ ኣይተጸገመን። ኣብ 2018 ኣብ ሩዋንዳ ኣብ ተኻየደ ሻምፒዮን ኣፍሪቃ ኣብ ናይ ማእከሎት ማለት ጁኒየር ኣብ ናይ ግዜን ጽርግያን ከምኡውን ኣብ ናይ ጋንታ ናይ ግዜ ውድድር ብድምር ሰለስተ ወርቂ መዳልያታት ዘንጠልጠለ ቢንያም፣ ኣብቲ ክሳብ 2023 ዝዓበየ ኣፍሪቃዊ ውድድር ዝነበረ ላ ትሮፒካለ ኣሚሳ ቦንጎ ማለት ዙር ጋቦን ወርትግ ዘዘክሮ ታሪኽ ብምጽሓፍ ትስፉው ተቐዳዳማይ ምዃኑ ኣብቲ ግዜ ርእዩ እዩ። ቅድሚ ኣብ 2021 ሙሉእ ኣድህቦኡ ኣብ ኤውሮጳ ዝካየዱ ውድድራት ምግባሩ፣ ኣብ 2019 ካብተን ሸውዓተ መድረኻት ዙር ጋቦን ንሳልሰይቲ መድረኽ ክዕወተላ እንከሎ፣ ኣብ ናይ ነጥቢ ማልያ ታሽዓይ ደረጃ ሒዙ ዛዚሙ። ኣብቲ እዋን ምስ ዴልኮ ዝነበረ ቢንያም፣ ኣብ ናይ 2020 ዙር ጋቦን ክልተ መድረኻት ብምዕዋት ናይ ነጥቢ ማልያ ተዓዊትላ እዩ። ናይ ኣፍሪቃ መዝገቡ ዓጽዩ ድማ ሙሉእ ኣቓልቦኡ፣ ሕልሙን ሓይሉን ናብ ኤውሮጳ ኣቕኒዕዎ። ቢንያም ኣብ ነሓሰ 2021 ምስ ኢንተር ማርች ዋንት ድሕሪ ምጽንባሩ፣ ኣብ መስከረም እታ ዓመት ዓለም ብለብዒ ኮሮና ተታሒዛትሉ ኣብ ነበረት ግዜ፣ ንፈለማ ግዜ ፈርስት ኤዲሽን ኣብ ፈረንሳ ኣብ ተኻየደ ናይ ሓደ መዓልቲ ውድድር ግራንድ ባሳንኮስ ባፕስ ዝተባህለ ውድድር ንኢጣልያዊ ኣንድሬ ቫንድሬማን ብሹኳ ረቲዑ ኣብ ታሪኽ እቲ ውድድር ቀዳማይ ዕዉት ኮይኑ ኣብ መዝገብ ሰፊሩ። እዚ ዓወት ቅድሚ ኣብ ሻምፒዮን ዓለም ብማልያ ኤርትራ ኣብ ናይ ትሕቲ 23 ዓመት ካልኣይ ደረጃ ምሓዙ ዘመዝገቦ እዩ። ምስዛ ቤልጁማዊት ክለብ ጽቡቕ ዝነቐለ ቢንያም፣ ኣብ መስከረም 2022 ኣብ ቤልጁም ኣብ ሓደ ካብቶም ዝዓበዩ ናይ ሓደ መዓልቲ ውድድራት ክላሲክ ዝኾነ ገንት ቨቨልገን ቨላንደርስ ንክሪስቶፈር ላፖርት፣ ቲም ሜለርን ማድስ ፐረሰርን ዝርከቦም ስሙያት ኤውሮጳውያን ተቓደምቲ ረቲዑ ቀዳማይ ኣትዩ። ቀዳማይ ኣፍሪቃዊ ዕዉት እቲ ውድድር ብምዃን ከኣ ብስሙን ብስም ኤርትራውያን ንኣፍሪቃውያን ተቓደምቲ ሓድሽ መንገዲ ዓወት ጸሪጉሎም። ኣብ ወርሒ ግንቦት ዓመት ከኣ ኣብ 10ይቲ መድረኽ ጂሮ ኢጣልያ ንብሉጽ ሆላንዳዊ ተቓዳማይ ማቲዩ ቫንደርፖል ኣላሽ ኣቢሉ ቀዳማይ ብምእታዉ፣ ኣብ ውድድራት ኤውሮጳ ሓደ ካብቶም ተጠመትቲ ናይ ሽኳ ተቓደምቲ ክኸውን ዘኽኣሎ ዓወት ኣመዝጊቡ። ቀዳመይቲ ናይ ግራንድ ቱር ዓወቱን ዓወት ኤርትራን እውን ኣብቲ ግዜ እዩ መዝጊብዋ። ኣብ 2023 ንፈለማ ግዜኡ ኣብ ዙር ፈረንሳ ተወዳዲሩ ኣብ ቀጠልያ ማልያ መበል 12 ዝወጸ ቢንያም፣ ኣብ ሰዓበት ዓመት 2024 ወርትግ ዝዝከር ታሪኽ ብወርቂ ቀለም ኣጽሒፉ። ኣብቲ ዝዓበየ ናይ ግራንድ ቱር ውድድር ሰለስተ ናይ መድረኽ ዓወት ብምምዝጋብ ቀጠልያ ናይ ሽኳ ማልያ ተዓዊትላ። ኣብ ታሪኽ ዙር ፈረንሳ ኸኣ ቀዳማይ ኣፍሪቃዊ ዕዉት ማልያ ብምዃን ብኣፍሪቃውያን ክብጻሕ ዘይሕሰብ ወይ ዝኸብድ ዝመስል ዝነበረ ናይ ሓሳብን ዘርኣውን ሓጹር ካብ ሱር በንቂሩ ዘይከኣል ከም ዘየለ ደጊሙ መስኪሩ። 2025 ንመወዳእታ ግዜ ብማልያ ኢንተርማሽ ተወዳደረ ቢንያም፣ ሓደ ካብቶም ዝበለጹ ተቓደምቲ ዓለም ዝሰርዖ ክብርታት ድሕሪ ምጉንጻፉ፣ ብናይ ሓባር ምርዳእ ምስታ መባልዕቱ ዝኾነት ክለብ ኢንተርማሽ ተፈላልዩ ናብ ሓዳሽ ክለብ ኤንኤስኤን ተጸንቢሩ ኣሎ። ዝጀመሮ ጎደና ዓወት ከኣ ምስዛ ሓዳሽ ክለብ ኮይኑ ክመላለሶ ትጽቢት ይግበረሉ። ብዘይካ ቢንያም ኣብ 2022 ፕሮፌሽናል ናይ ውድድር ወቕቱ ዝጀመረ ሄኖክ ሙሉብርሃን ኣብ ኤሽያ ኣብ ዝካየዱ ውድድራት ጽቡቕ ስም ኣትሪፉ እዩ። ክልተ ግዜ ንብጫ ማልያ ዙር ቼንግሃይ ሌክ ዝተዓወተሉ እዚ ኣባል ክለብ ኣስታና ዝኾነ ኤርትራዊ ኣብ ኤውሮጳ ውድድር ኣብ ናይ ጋንታ ስራሕ ልዑል ተራ ከም ዘለዎ ይግለጽ። ብተኸታታሊ ኣብ ነፍሲ ወከፍ ናይ 2023ን 24ን ጂሮ ኢጣልያ ን21 መድረኻት ዘርኣዮ ናይ ዘይተጸዓድነት መንፈስ እውን ዝምስገን እዩ። ሰለስተ ግዜ ኣከታቲሉ ሻምፒዮን ኣፍሪቃ ብምዃኑ እሞ ልዕሊ ዝኾነ ኣፍሪቃዊ ተቓዳማይ ዘስርዖን ጸብለል ዘብሎን ታሪኽ ሰሪሑ እዩ። እዚ ወዲ 26 ዓመት መንእሰይ ተቓዳማይ። ብሓፈሻ ገዳይም ኦሎምፒካውያን ተቓደምቲ ኣማኑኤል ገብረእግዚኣብሄር፣ መርሃዊ ቅዱስን ናይ ቀደም ተቓደምቲ ተስፎም ዑቕባማርያም ዝርከቦን ካልኦትን፣ መትከል እዮብ፣ ዳዊት የማነ፣ ናትናኤል ብርሃነ፣ ናትናኤል ተስፋጽዮንን ካልኦትን ጌና ኣብ ኮረሻ ብሽክለታ ዘለዉን ዝርከቡን ተቓደምቲ ደሚርካ ነናቶም ተራ ኣብ ምብራኽ ስም ኤርትራን ዓወታታን ልዑል ተራ ተጻዊቶም እዮም። ነዚ ሕጂ ኤርትራ ብደረጃ ዓለም ካብ ተጠመቲ ሃገራት ክትከውን ዘኽኣላ እውን ድምርን እኩብን ዓወታት ናይዞም ኩሎም ዘለውን ካብ ቅድም ብሽከታን ዝወረዱን ተቓደምቲ እዮም። ናይ ደቂ ኣንስትዮ ኸ ወላ እኳ ከምቲ ናይ ደቂ ተባዕትዮ ማዕረ ማዕሪኡ ዝስራዕ እንተዘይኮነ፣ ኣብ ኣፍሪቃዊ መድረኽ ግና ብርክት ዝበሉ ዓወታት ኣመዝጊበን እየን። ኣብ ዓለማዊ መድረኽ እውን ከመዝግባ ትጽቢት ንገብረለን። ናይዚ ኩሉ ዓወታት ግን እቲ ምስጢር እንታይ እዩ? ወላ እኳ ብዝተፈላለየ መንገዲ ክግለጽ ዝኽእል እንተኾነ፣ ፍሉይን ምስጢራዊ ቁማረ ማለት ፎርሙላ ግና የብሉን። እንታይ ደኣ ምውሃድ ናይ ታሪኽ፣ ጂኦግራፊ፣ ባህልን ቆራጽነትን ኤርትራውያን ተቓደምቲ እዩ። ዘይከም ካልእ ኣብ ካልኦት መብዛሕትአን ሃገራት ዓለም ብሽክለታ ንእሽተይን ተራን ኣቕሓ ትሕሰብ ኣብ ኤርትራ ህይወት እያ። ነዊሕ ዓመታት ዘቖጸረትን ምስ ታሪኽ ዝተኣሰረትን ኣማኢት ኣሽሓት ዜጋታት መዓልታዊ ዝጥቀሙላ ህይወቶም እያ እንተተባህለ ምግናን ኣይኮነን። ቀዳማይን ነዊሕ ሱር ዘለዎን ምስጢር ዓወት መግዛእታዊ ሓድጊ ወይ ውርሻ እዩ። ቅድም ብሽክለታ ኣብ ኤርትራ ኣብ 1930ታት ናይቲ እዋን ገዛእቲ ዝነበሩ ኢጣልያውያን እዮም ኣተኣትዮሞም። ዋላ እኳ ኣብ ፈለማ ንበይኖም እዝውርዋን ይወዳደሩላን እንተነበሩ፣ ምስ ግዜ ኤርትራውያን ነዚ ተጽዕኖ ሰጊሮም ክወዳደሩን ክዕወቱን ጀሚሮም እዮም። እዚ መግዛእቲ እዚ ኸኣ ምስ ብዙሕ ኣሉታዊ ጽልውኡን ተጽዕኖኡን ዋላ እኳ ፈትዩ ረድዩ ንብሽክለታን ውድድር እቲ ዓውድን ንኤርትራውያን ፍቑድ ኣይግበሮ፣ ከም መሰረት እዚ ዓውዲ ክሕሰብ ግና ዝኽእሎ እዩ። በዚ ድማ ኢና ቅድም ብሽክለታ ኣብ ኤርትራ ናብ ሓደ ዘመን ዝጸጋጋዕ ዕድመን ታሪኽ ኣለዎን እንብል። ብዘይካዚ ናብ ሓደ ዘመን ዝገማገም ዕድመ ዘለዎ ዓውዲ ኪንዮ ስፖርት ሃገራዊ መለለዪ እውን ኮይኑ እዩ። ሓፋሽ ዝሳተፎ ካብ ማህፀኑ ብርክት ዝበሉ ብቑዓት ተቓደምትን ዘፍረየ ምልክት ኩርዓትን ጽንዓትን ኤርትራውያን ኮይኑ ይርከብ። ካልኣይ ንልምምድን ንውድድርን ዝጥዕም ጂኦግራፊያዊ ኣቀማምጣ ኤርትራ። እዚ ባህርያዊ ሃብቲ እዚ ሃገር ሓደ ካብቲ ሕምረታት ዓወታታ እዩ። ናይ ከበሳ ብራኸ ብፍላይ ናይታ ብዘለዋ 2300 ሜትሮ ብራኸ ልዕሊ ጽፍሒ ባሕሪ ኣብ ዓለም ሻሸይቲ ኣብ ኣፍሪቃ ኸኣ ካልኣይቲ ዝበረኸት ርእሰ ከተማ ዝኾነት ኣስመራ ንኤርትራውያን ተቓደምቲ ባህርያዊ ተጻዋርነትን ናይ ምስትንፋስ ዓቕምን ኣብ ምዕባይ ዘለዎ ተራ ልዑል ምዃኑ ይግለጽ። ማዕረ ማዕሪኡ ትሑት ብራኸ ዘለዎም ቦታታት እዚ ሃገር እውን ኣብቲ ተመሳሳሊ ብራኸ ዘለዎ ሃገራት ንዝስርዑ ውድድራት መለማመዲ ክኸውን ዝኽእል ኩነታት ኣየር ዘለዎ እዩ። ብተወሳኺ በዳህቲ ዓቐበታት እዚ ሃገር ሓያላት ሓኾርቲ ዓቐብ ኣብ ምፍራይ ዝጻወቶ ዘሎ ተራ ዓብዪ እዩ። እዚ ተፈጥሮኣዊ ሃብቲ ምስ ምዕባለ ልዑል ትሕቲ ቅርጺ ምስ ዝዋደሎ እውን ኤርትራ ንኻልኦት ተቓደምቲ ከም ናይ ልምዲ መዓስከር ክትከውን ከም ዘኽእላ ይግለጽ። ሳልሳይ፣ ሓያል ወፍሪ ስድራ ቤታትን ሓያላት ናይ ውሽጢ ሃገር ጋንታታትን። ናብዚ ዓውዲ ደቀን ዝልእኻ ስድራ ቤታት ኤርትራ ልዕሊ ማንም ምስጋና ይግብአን። ምኽንያቱ ቅድም ብሽክለታ ካብታ ዝዓበየት መዋደሪት ብሽክለታ ክሳብቲ ዝደቐቐ መቃየሪ ኣቕሓን ዕጥቅታት ተቓዳማይን ኣዝዩ ልዑል ወጻኢታት ዝሓትት ዓውዲ ብምዃኑ፣ እዘን ስድራ ቤታት ንደቀን ብዘለወን ዓቕሚ፣ ገሊአን ድማ ድሌት ውላደን ንምስማር ልዕሊ ዓቕመን እናተመጠጣየን ዘውፍርኦም ዘለዋ። እዚ ወፍሪ እዚ ዝግበረሎም ተቓደምቲ ኣብ ማውንቴን ባይክን ግራስሩትን ፈሊሞምን ተኾስኪሶምን ናብ ዳኮርሶ ንኽሰግሩ ኸኣ እተን ብተፈላለዩ ኣካላት ዝካየዳ ናይ ማውንቴን ባይክ ጋንታታትን ኣሰልጠንትን ዝጻወትዎ ተራ ኣዝዩ ኣማእዛኒ እዩ። እዚ ዕቑር ሃብቲ ተቓደምቲ ብዝግባእ ተኾስኪሱ ዝመጸን ናይ ዳኮርሶ ጋንታታት ክልቲኡ ጾታ ድማ ብምኩራት ኣሰልጠንቲ እናተቐለሳ ኣብ ምቕላብን ምጉልባትን ሃገራዊት ጋንታ ኤርትራ የውዕልኦ ኣለዋ። በዚ ዘለዎ ደረጃ ደው ከይበለ ግና ምስ ተበጺሑ ዘሎ ቴክኖሎጂያዊ ምዕባለ እናተጓዓዛ ነቶም ኣብ ኩሉ ኩርናዓት ሃገር ዘለዉ ናይ ማውንቴን ባይክ ኣሽሓት ኮተቴ ተቓደምቲ ብብዝሕን ዓይነትን ናብ ዳኮርሶ ንምስጋር ካብ ቅድሚ ሕጂ ብዝዓበየ ክስርሓሉ ዘለዎ ምዃኑ ይእመን። ራብዓይ፣ ሃገራዊ ወፍሪ። ኤርትራ ኣብ ቅድም ብሽክለታ ኣብ ውሽጢ ሃገርን ወጻእን ትገብሮ ዘላ ወፍሪ ዋላ እኳ ልዕሊኡ ክኸውን ዝድለ እንተኾነ፣ ኣብዚ እዋን ግና ኣዕጋቢ ክበሃል ይከኣል። ኣብ ውሽጢ ሃገር ዝግበሩ ውድድራት ሽሕ እኳ ኣብ ዝሓለፉ ሽዱሽተ ኣዋርሓት ናይ 2025 ብደረጃ ሃገር፣ ብፍላይ ኣብታ ምስ ዘለዋ ጸጋ እቲ ዝዓበየ ውድድራት ዝስርዓላ ዞባ ማእከል ዝኾነ ውድድር ኣይምበር፣ ንድሕሪት ተመሊስና መዝገብ እንተኸፊትና ግና ሓደ ካብቶም ዓወታት ኤርትራውያን ተቓደምቲ ኣብ ሃገር፣ ብፍላይ ኣብ ዞባ ማእከል ዝስርዑ ውድድራት ዝጻወቶ ተራ ዓብዪ እዩ። ዝበዝሑ ሳምንቲ ውድድራት ዘእንግዱ ጎደናታት እንዳ ማርያም፣ ሞኖፖሊዮ፣ ኢንሹራንስን ካልኦትን መሰረትን መንጠሪ ባይታን እዞም ሕጂ ኣብ ጎደናታት ፓሪስ፣ ብራስለስ፣ ሮም፣ ቤይጂን፣ ማድሪድን ካልኦትን ከተማታት ተጓዒዞም ዓወት ዘመዝግቡ ዘለዉ ተቓደምቲ እዮም። ሕጂ እውን ልዕሊኦም ከፍርዩ ምዃኑ ኢና ንጽበ። እቲ እምነት እውን ልዑል እዩ። ሓምሻይ፣ ሱታፌ ሓፋሽ ህዝቢ። ከምቲ ልዕል ኢሉ ዝተገልጸ፣ ብሽከታ ኣብ ኤርትራ ከም ተራ መጓዓዝያ ዘይኮነት፣ ሃገራዊ መንነት ካብ ትሕሰብ ነዊሕ ዓመታት ኣቑጺሩ ኣሎ። ከም ውጽኢቱ፣ ሓፋሽ ኣብ ነፍሲ ወከፍ ውድድር እዚ ዓውዲ ከም ተዓዛባይን ኣተባባዓይን እናተሳተፈ፣ ንተቓደምቲ ሞራል ኣብ ምሃብ ዝጻወቶ ዘሎ ተራ ቀሊል ኣይኮነን። ብዘይ ተዓዛቢ ዝምቅር ዓውድን ሞራል ዝገብር ስፖርታውን እውን ስለ ዘየለ፣ ተራዞም ካብ ምጅማር ክሳብ ምዝዛም፣ ጸሓይ ኮነ ዝናብ ኣብ ዝባኖም እናጸሓዩ፣ ኣብ ምብርታዕ ቅድድም ብሽክለታ ብዝተጻወትዎን ዝጻወትዎን ዘለዉ ተራ፣ ሓንቲ ዓንዲ ናይቲ ዓወታትን ምስጢርን ኤርትራ ኣብ ቅድድም ብሽክለታ እዮም እንተተባህሉ ምግናን ኣይኮነን። እዚ ኩሉ ኣብ ላዕሊ ዝተጠቕሰ ምስቲ ሓደ ኤርትራዊ ዝውንኖ ኒሕ፣ ናይ ምግባር ዓቕምን ቆራጽነትን፣ ምስ ናይ ውልቅን ሓባርን ብርቱዕ ስራሕ ተደሚሩ ከኣ ኣብዚ እዋን ተበጺሑ ዘሎ ደረጃን ዝርከብ ዘሎ ዓወታትን ክፈሪ ክኢሉ። ኣብ መወዳእታ፣ ኣብ ቅድድም ብሽክለታ ኮነ ብሓፈሻ ብስፖርት ዓወት ካብ ክተምጽኦ ክትዕቅቦ ዝኸበደ ብምዃኑ ግና፣ ምስቲ ሃገራት ኣፍሪቃ እንተላይ እተን ትሑት ግምት ዝወሃበን ዝነበረ ሃገራት ካብ ዝሓለፉ ዓመታት ጀሚረን ኣብዚ ዓውዲ ብዝገብርኦ ዘለዋ ወፍሪ ዕቤት እናረኣያን ተወዳደርትን ናይ መድረኽ ዓወታት ኣብ ምምቓልን ዘርእዮ ዘለዋ ዓቕምን ኣብ ግምት ብምእታው፣ ኣብ ኤርትራ ካብቲ ቅድሚ ሕጂ ዝተሰርሐ ዝዓበየ ውሽጣዊ ዕማም ከድሊ እዩ። ብፍላይ ኣብ ደቂ ኣንስትዮ ከምቲ ብደቂ ተባዕትዮ ተሓኺሉ ዘሎ ደረጃ ንምብጻሕ ይጽናሓለይ ዘይበሃሎ ኩሉ መዳያዊ ስራሕ ከድሊ እዩ። እንተ ኤርትራ ናይዚ እዋን ናይ ኣፍሪቃ ዓንተር፣ ጎብለል፣ ርእሰ ሓያላትን ኣመንጫዊትን ዓበይቲ ተቓደምቲ እዛ ኣህጉር ኮይና ብቐዳምነት ከም ላህመት ጸብለል ኢላ ትጽዋዕ ኣላ። ብደረጃ ዓለም እውን ሓንቲ ካብተን ፍሉጣትን ኣብ ነፍሲ ወከፍ ውድድር ስማ ወርትግ ዝለዓል ኮይና ኣላ። ኣብዛ ጀሚርና ዘለና ዓመተ 2026 ድማ እዚ ክዕቀብን ተወሳኺ ታሪኽን ክስራሕ ሰብ ሙሉእ ተስፋ ኢና። ዓመትና ይግበሮም። ርሑስ ሓድሽ ዓመትን ልደትን ይግበረልና። ኣብ ሓድሽ ዓመት ምስ ሓደሽቲ ዓወታት የራኽበና። በብዘለናዮ ሰሰናዩ።